ድሕሪ ናጽነት እታ ቀዳመይቲ ዝተሰርሐት ፊልም ኣየነይቲ ምዃና ዶ ትፈልጡ? መኣስን ብመንንከ ተደሪሳ? ንዝዘከርኩማ ተዓወቱ እናበልና፣ ንዝዘንጋዕኩማ ወይ ፈጺምኩም ንዘይትፈልጥዋ ኸኣ፣ ነዛ ትስዕብ መደብ ብምክትታል ክንጸረልኩም እዩ። ሰናይ ምክትታል። ዝኸበርኩም ተኸታተልቲ፣ ከምቲ ኣቐዲሙ ዝተጠቕሰ፣ ኣብዚ ሰዓት እዚ ኣብ ቤት ጽሕፈት ገዲም ተጋዳላይ ስነ ጥበበኛ ተመስገን ትኩእ ኢና ዘሎና። ተመስገን ትኩእ፣ ብመጀመርያ እንቋዕ ደሓን ጸናሕካና። እንቋዕ ደሓን መጻኹም። ምስ ሰማዕትና ክትላለ፣ ደሓር ኣብቲ ሓፈሻዊ እነልዕሎ ጉዳይ ክንሓልፍ። ተመስገን ትኩእ እበሃል፣ ኣባል ህዝባዊ ርክባት ፖሊስ እየ። ቅድሚኡ እውን ኣብ ሜዳ ኣብ መጽሔት ሓለዋ እሰርሕ ነይረ፣ ኣብ ሜዳ ከም ተጋዳላይ፣ ሕጂ ኸዓ ከም ጋዜጠኛ እቕጽል ኣለኹ ማለት እዩ። መኣስ ኢኻ ኣብ ስነ ጥበብ ክትጽንበር ጀሚርካ? እቲ ብቐንዱ እኳ ኣውራ መጀመርያ ኣብ ሜዳ ኣብ ዝኾነ ናይ ምዝንጋዕ መደባት ኣብ ዝህልወሉ ግዜ ግጥምታት ገለ መሳሊ ጽሕፍ ነይረ። ድሕሪኡ ኣብ 1987 ናይ ስነ ጽሑፍ ውድድር ስለ ዝነበረ ኣብኡ ተሳቲፈ ማለት እዩ። ደሓን ኩን እንዳ ፍራስ ትብል ሓንቲ ሓጻር ዛንታ ጽሒፈ። ቅድሚኡ እውን ብደረጃ ኣብቲ እንዳ ሓለዋ ሰውራ እውን ዝተኻየደ ናይ ስነ ጽሑፍ ውድድር ነይሩ። ብደረጃ ክፍሊ ማለት እዩ። ሓንቲ ኣባ ዳህሪ ትብል ጽሒፈ። ኣብኣ ተዓዊተ ቀዳመይቲ ወጺኣ ሬድዮ ተሸሊመ ነይረ ማለት እዩ። ቅድሚ እዛ ደሓን ኩን እንዳ ፍራስ። እዛ ደሓን ኩን እንዳ ፍራስ ከኣ ብደረጃ ውድብ ኣብ ዝተኻየደ እዩ ነይሩ። ሳልሰይቲ ኮይና ተዓዊታ እታ ጽሕፍቲ። ናብቲ ቀንዲ እንዕለሉ ጉዳይ ክንሓልፍ፣ ባሩድ 77 እታ ቀዳመይቲ ፊልም ተሰርሐት ድሕሪ ናጽነት እያ። እስከ ብዛዕባ ኣዕልለና፣ እቲ ድርሰት፣ እቲ ተበግሶ ከመይ ይመስል? እወ፣ ኣነ ኣብ 1976 ኣብ ህዝባዊ ግንባር ተወዲበ ማለት እዩ፣ ኣብ ኣስመራ። ሓፋሽ ውድባት ኮይነ እንዳሰራሕኩ ከለኹ ከኣ ኣብ ኢድ ጸላኢ ወዲቐ። ሽዑ ኣብ 1977 ማለት እዩ። ሽዑ እቲ ማርያም ግንቢ ገለ ኣይነበረን። እቲ መመርመሪ ኣብዚ ግቢ ዝብልዎ ሕጂ ቤተ መንግስቲ ዘሎ እዩ ነይሩ እቲ መመርመሪ። ኣብኡ ዳርጋ ንሓደ ወርሒ ዝኸውን ክሳብ ደም ድሸይን እየ ተገሪፈ ኣብቲ መርመራ። 12 ሸላታት ነይረን። ኣብዘን 12 ሸላታት ዳርጋ ኣብ ሓንቲ ሸላ ክሳብ 10 ሰብ ኢኻ ትእሰር። ኣብኡ ዋላ መሳፍሒ እውን ዘይትረኽበሉ እዋን እዩ፣ በቲ ትቕጥቀጥ፣ በቲ ካብኡ። ሕጂ እታ ዝነበርናያ እታ ቤት ማእሰርቲ ኣብ ውሽጢ ሓንቲ ኣዳራሽ ኮይና፣ እተን 12 ጸልማት ሸላታት እየን ነይረን ማለት እዩ። ታቤላ ነይርዋ። ኣብ ግዜ ሃይለ ስላሴ ድዩ ዋላ ቅድሚኡ እንዳ ፍራስ እየን ነይረን፣ እንዳ ፍራስ እዩ ነይሩ። ሓንቲ ሸላስ ንሓደ ፈረስ እያ ነይራ መስለኒ። እቲ ታቤላ ዋላ እዛ ፊልም እውን ክንሰርሓ ከለና ኣብኡ እዩ ጸኒሑና። የፈረስ ቤት ድብል። ሕጂ እንዳ ፍራስ እዩ ነይሩ ማለት እዩ። ካብኡ መርመራ ወዲኤ ንሰምበል ሓሊፈ፣ ድሓር ከኣ 3 ዓመት ተፈሪደ ንሜዳ ምስ ወጻኹ ከኣ ንዓኣ ብምዝካር እየ ነታ ድርሰት ኣዳልየያ። እቲ ቀንዲ ንዕኡ መበገሲ ዝኾነኒ፣ እቶም ኣብቲ ሽዑ እዋን ምሳይ ተኣሲሮም ዝነበሩ፣ ከም በዓል በየነ ገብረክርስቶስ፣ ብርሃነ ገረመስቀል፣ የማነ ፍስሃየ፣ ተስፋዝጊ መብራህቱ፣ የማነ ሰጊድ፣ መምህር ተኽለኣብ ሓጎስ፣ ዮሃንስ ገብረኣብ፣ ገብረኣብ ጌታሁን፣ ኣበባ ሰሎሙን ዝበሃሉ እዚኦም ኣባላት ሓፋሽ ውድባት ብሓንሳእ ንሞት ተፈሪዶም ብሓንሳእ ዝተረሸኑ ካብቶም ሽዑ ዝነበሩ ብጾተይ እዮም። ብጀክኦም ምሩኻት ተጋደልቲ ዋላ ፈዳይን ናይ ህዝባዊ ግንባር ይኹን ተሓኤ እውን ነይሮም። በዓል ጽገ ስእለ፣ በረቐ ተመልሶ፣ ዮሱፍ ዝበሃሉ እዚኦም እውን ካብቶም ዝተረሸኑ እዮም። ብጀክኦም ድሓር ድሕሪ ናይ 10 ዓመት ማእሰርቲ ካብ ኣለም በቃኝ፣ ካብ ሰምበል ንኣለም በቃኝ ኢና ከድና። ካብኡ ምስ ወጸ ሰምበል ኣለም በቃኝ ዝብል መጽሓፍ ዝጸሓፈ፣ ከምኡ እውን ቅልውላው ስዉእ ብጻይ እውን ነይሩ ማለት እዩ። እሱ ሕጂ ገረዝግሄር ጋይም እዩ። ገረዝግሄር ጋይም ኣንኮላይ ንሱ እሶም ብሓንሳእ ዝነበርና ኢና። ኩሉ ግዜ ሕጂ እንታይ ኢና ንብል ነርና፣ ኣብቲ ሸላታት ይኹን ሰምበል ምስ ሓለፍና፣ ዋላ ካብኡ ንኣለም በቃኝ ምስ ከድና፣ እዚ ኣብ ልዕለና ዝወርድ ዘሎ ግፍዒ ምሳናስ ተቐቢሩ ክተርፍ የብሉን። ካባና ብዕድል ከም ብሱል ጥረ ገለ ዝወፀ እንተልዩስ ክፅሕፎ ኣለዎ፣ ክስነድ ኣለዎ፣ ክርሳዕ የብሉን ዝብል ነንሕድሕድና ለበዋታት ነመሓላልፍ ነርና። ኣጋጣሚ ኣነ ካብቶም ዝጠቐስኩልካ ኣብ ሰምበል ዝተረፉ ብፆት ዝተረሸኑ ኣነ ወፅየ፣ ዋላ ድሓር እውን ገረዝግሄር ጋይም እውን ወፅዩ ማለት እዩ። ካልኦት እውን ዝወፅእሉ ነዚ ለበዋ እዚ ብምዝካር እየ ኣብ ሜዳ ኩሉ ግዜ እዛ ሕድሪ እዚኣ ትስምዓኒ ስለ ዝነበረት፣ ናይ ስነ ጽሑፍ ውድድር ከይተባህለ ከሎ እውን ይሓስባ ነይረ እየ። በቲ ኣጋጣሚ እቲ ግን ጽሒፈያ። ድሕሪኡ ናጽነት ምስ መጸ ኸኣ ናብ ፊልም ዝያዳ መታን ክስታይ ክትከውን ልክዕ ኣብታ ቦታ፣ ኣብታ ዝተቐጥቀጥናላ፣ ዝተኣሰርናላ፣ ዝተመርመርናላ ኣብታ ቦታ ኸኣ ከም ትስራሕ ኮይኑ ማለት እዩ። ኣብ ጸላኢ ዝወደቕካሉ ወይ ተኣሰርካሉ ምኽንያት እንታይ እዩ? ጽሑፍ ሓፋሽ ውድባት ስለ ዝነበርኩ ጽሑፍ እዮም ረኺቦምለይ ናይ ህዝባዊ ግንባር። ክንደይ ጸኒሕካ ኣብኡ ማለት እዩ ኣብቲ ቤት ማእሰርቲ? ኣብታ ምርመራ፣ ኣብታ ሸላ፣ ኣብታ እንዳ ፍራስ ትበሃል ንሓደ ወርሒ ዝኣክል እየ ጸኒሐ። ኣብ ሰምበል ዓመትን ሓሙሽተ ወርሕን ተኣሲረ። ድሕሪኡ እቲ ዓመትን ሽዱሽተ ወርሕን ከኣ ኣብ ኣዲስ ኣበባ ኣብቲ ኣለም በቃኝ ዝበሃል ካልእ ኣብቲ ከባቢኡ እውን ነይሩ ማለት እዩ። ብሓፈሻ ሰለስተ ዓመታት እየ ተኣሲረ። ካብ ቤት ማእሰርቲ ምስ ወጻኹ ከኣ ንሜዳ ወጽየ ማለት እዩ። ስለዚ እታ ድርሰት ምሉእ ብምሉእ ኣብ ሜዳ ኢኻ ጽሒፍካያ? እወ፣ ኣብ ሜዳ እየ ጽሒፈያ። ባሩድ 77 እያ ትብል እታ ኣርእስታ። ስለምንታይ ኢኻ እዚ ስያመ እዚ ሂብካያ? እወ፣ እቲ ስያመ ዝሃብኩላ እንታይ እዩ? እቲ ፍጻሜ ኣብ 1977 እዩ ነይሩ ማለት እዩ። ካልእ እቲ ግዜ ማለት እዩ። እቲ ባሩድ ዝበልኩላ ምኽንያት ከኣ ሓደ ጥይት ተወንጪፉ ዕላምኡ ክሃርም እንተኾይኑ፣ ንዕኡ ዘበግስ፣ ንዕኡ ዘንህር ባሩድ የድልዮ እዩ፣ ሓሸዋ የድልዮ እዩ። ሕጂ ንሕና እዚ ኣብ ውሽጢ ሓፋሽ ዝካየድ ዝነበረ ቃልሲ፣ ነቲ ሰውራ ብዓቢኡ ዘሰጉሞ ዝነበረ፣ ዘወንጭፎ ዝነበረ ናይ ሓፋሽ ውድባት ቃልሲ እዩ። ሕጂ ንዕኡ ብምዝካር እየ እቲ ቃልሲ ውሽጢ ዝካየድ ዝነበረ ብሓፋሽ ነቲ ሰውራ የወንጭፎ ወይ ከም ባሩድ ኮይኑ የንቀሳቕሶ ስለ ዝነበረ፣ እቲ እዋኑ ኸዓ 77 ስለ ዝነበረ እየ ባሩድ 77 ኢለ። ሕራይ ንድሕሪት ክመልሰካ ተመስገን። እዛ ድርሰት እዚኣ ክትጽሕፋ ከለኻ በብእዋኑ እናወሰኽካ ዲኻ ትጽሕፋ ነርካ ወይስ ኣብ ሓደ እዋን ጀሚርካ ኢኻ ወዲእካያ? እቲ ሓሳብ ኩሉ ግዜ ነይሩ እንድዩ። ደሓር እቲ ኩሉ ግዜ ዘንቅለካ ከዓ ክስታይ የድሊ። እዚ ናይ ስነ ጽሑፍ ውድድር ምስ ተባህለ ቅድሚኡ እታ ዝበልኩ ካብታ ናይ እንዳ ሓለዋ እታ ዝተዓወትኩላ ንሳ ነይራ። ንሳ ተመኩሮ ካብኣ ቁሩብ ኣቢለ ስለ ዝጸናሕኩ ነዚኣ እውን ከምኡ ምስ ተባህለ ብደረጃ ውድብ ጀሚረ እየ። ዝገርመካ ሳላ ኣማኑኤል ጳውሎስ እያ ከማና ከምዚ ቢለ እየ። ሕጂ ኣሜሪካ ኣሎ። ብጻይና እዩ እቲ እንዳ ሓለዋ ነይሩ። እቲ መዓልቲ ድሩት እዩ ነይሩ። እቲ ናይ ተቕርበሉ ወዲእካ ዳርጋ ሰሙን ድያ ገለ ምስ ተረፋ በቃ ተስፋ ቆሪጸ። ማለትሲ ግዜ ብዙሕ ኣይረኸብኩላን ምስቲ ዝነበረ ስራሕ። ዳርጋ ሰለስተ ርብዒ ምስ ኣበልኳስ እቲ ግዜ ኣኺሉ። ሕጂ በቃ ገድፋ እየ ገለ ኢለዮ። ጽሕፋ ከም ዘለኹ ርእዩኒ ነይሩ። ቧእ! ዋላ ዝኾነ ትኹን ኣብላ ጥራይ፣ ዋላ ኣይትጸብቕ፣ በቲ ዝመጻልካ ሕጂ ጣዕጣዕ ኣቢልካ ጥራይ ሃቦም ኢሉ ንሱ እዩ ከማን ኣተባቢዕኒ ኣማኑኤል ጳውሎስ። ሕጂ በኣ በቃ ለይትን መዓልትን ሕንጥጥ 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 ኣቢለ ኣብጺሐያ እንዳ ዜና ማለት እዩ። መኣስ ኢኻ ጀሚርካያ? ትዝክሮ ዶ እቲ ዓመተ ምህረቱ? ክንደይ ግዜ ወሲዳትልካ ጀሚርካ ክሳዕ ትውዳእ? ዋ፣ ዳርጋ እቲ ከምኡ ምስ ተኣወጀ እቲ ስነ ጽሑፍ ውድድር ኣሎ ምስ ተባህለሲ ናይ ክልተ ሰለስተ ወርሒ ዕድል ነይሩ መስለኒ። ኣብ 87 እዩ ነይሩ። በቃ ከምኡ ምስ ተባህለ ኣብቲ ግዜ ምስ ቀረበ እየ ጀሚረያ። ደሓር ከኣ ከም ተስፋ ቆሪጸ ዱላ ምስ በልኩ እዩ ከኣ ኣማኑኤል ጳውሎስ ደፊኡ ደፋፊኡ ከም ዝውዳእ ገይሩኒ። ክሳዕ ክንደይ ምትእምማን ነይሩካ ናጽነት ኮይኑስ ናብ ህዝቢ ክትቀርብ ዝብል? ክሳብ ክንደይ ነይሩ ዋላ እቲ ምትእምማን? እወ፣ ንሱ ሕጂ ቅድሚ እዛ ባሩድ ማሕበር ቲያትር ሰዊት ትበሃል መስሪትና ነይርና ምስ በዓል እዚ ብርሃነ ዘካርያስ፣ ጸጋ መሓሪ ዕንሹ፣ ርግኣት ተኽለ፣ ፋሲል ተስፋይ፣ ማክዳ ብርሃነ፣ ብርሃነ ተስፋጋብር ወዲ ሃለቃ፣ ሽመንዲ ዓንድማርያም፣ በዓል ዓወት ኣብርሃ፣ ኣማኑኤል ገብረሂወት። ሕጂ እዚኣቶም ኮይንና ካልኦት እውን ነይሮም። ማሕበር ቲያትር ሰዊት ዝብል ድሕሪ ናጽነት መስሪትና ማለት እዩ። ሕጂ መጀመርያ ናይ ትርጉም ጽሑፋት እየ ኣብ ሲነማ ኣዝማራ ኣቕሪበ፣ ክልተ ድራማታት፣ ሓንቲ ጓል ሃቡኒ፣ ካልኣይቲ ከኣ ደምን ንብዓትን። በዓል ማክዳ ዝተዋስኣላ ማለት እዩ፣ በዓል ወዲ ውልዳ ኩሎም፣ በዓል ዓወት። በዚአን ኢና ተመኪርና። ሕጂ ኣብ መንጎ ዳዊት ዘካርያስ ናይ መድረኽ ከምኡ ጽሕፍ ስለ ዝነበረ፣ ዳዊት ዘካርያስ መጺኡስ ብፊልም ደረጃ ደይተቕርባ፣ ከምኡ ደይንገብር ኢሉ ኣማኺሩኒ። እምበር ኣነ ናይ መድረኽ ኢለ ብፒሮ ስታይ ኣቢለ እያ ነይረ፣ ናይ መድረኽ። ሕጂ ፊልም ይሓይሽ ኢሉ፣ ደሓር ዋላ ብኮምፒተር እኳ ታይፕራይተር እዩ ነይሩ። ብታይፕራይተር ሽዑ ዝጸሓፈለይ ከማን ዳዊት ዘካርያስ እዩ። ዋላ ኣካያዲ ስራሕ ኮይኑ ደሓር እውን ነቲ ዓወት ዘቀላጠፎ ነቲ ስራሕ እውን ዳዊት ዘካርያስ እዩ ነይሩ ማለት እዩ፣ ከም ምስቶም ካልኦት። ብዝኾነ ግን ብኸምኡ እያ መጀመርያስ ንመድረኽ ኢለ እየ ኣዳልየያ ነይረ። ድሕሪ 10 ዓመት ድሕሪ ምጽሓፋ ኣብ 1997 ማለት እዩ። ኣብ 1977 እዩ እቲ ፍጻሜ። ኣብ 1977 ተኣሲረ፣ ተገሪፈ፣ ተመርሚረ፣ እቲ ፍጻሜ ናይ ሽዑ እዩ ማለት እዩ። ኣብ 1987 ከኣ ተጻሒፋ ማለት እዩ ሜዳ። ኣብ 1997 ከኣ ፊልም ተሰሪሓ። ኣጋጣሚታት እዩ፣ እታ ሸውዓተ። እወ፣ እሱ እቲ ሸውዓተታት እሱ ናይ ኣጋጣሚ እዩ። ሽም ከኣ ባር 77። ሕራይ ተመስገን፣ እሞ ናብታ ፊልም ክንኣቱ ሕጂ ተጻሒፋ ናብ ፊልም ንኽትቅየር። እስኪ እቲ ኩነታት ከመይ ነይሩ? ምስ መን ኢኻ ተራኺብካ ሽዑ? እወ፣ ሽዑ ከምዚ ዝብለካ ነታ ማሕበር ቲያትር ሰዊት መስሪትና ነቲ ናይ መድረኽ ድራማታት ምስ ጀመርና፣ ዳዊት ዘካርያስ መጺኡ እሞ ንፊልም ክንቅይራ ንኽእል ኢና። ሕጂ ከምኡ ዘይትሓስብ ኢልኒ፣ እሞ ብኸመይ ኢለዮ። ፕሪማ ኦይል ካምፓኒ ዝበሃሉ ኣለዉ፣ ንሶም ክምውሉና ክእሉ እዮም ኢሉ። ኤርትራ ቪድዮ ሰርቪስ ከኣ ክስእሉና ክእሉ እዮም ኢሉ። ንሱ እዩ ምጽዎም ነዚኣቶም፣ እዞም ክልተ ኣካላት። ሕጂ ሰለስተ ኣካል ኮይንና ማለት እዩ። ንሕና ተዋሳእቲ ምስ ድርሰትና ኮይንና ቀሪብና፣ ሰኣልቲ ኤርትራ ቪድዮ ሰርቪስ፣ ፕሪማ ኦይል ካምፓኒ ከኣ ሽዑ 60,000 ናቕፋ ኣውጺኦም ማለት እዩ። እቲ ፍናን፣ እቲ ስራሕና ኣብ መድረኽ ኣብ ክስታይ ምቕራቡ፣ ኣብ ህዝቢ ምቕራቡ እዩ እቲ ዕግበት እምበር፣ ኣብ ሰለስተ ተመቒለን እንደገና ንሕና ዳርጋ ክንደይ ኢና፣ 20 ገለን ተዋሳእቲ ክምቀል ከሎ ዘለዎ የብሉን ኣብቲ ትሕዝቶ። ግን ብፍናን፣ ብሞራል፣ በቲ ዝነበረና ሃረርታ፣ ከምዚ ሆይ ማርያም ሓግዝና እንዳተባህለ ንባዕሎም ዋላቶም ሰኣልቲ ተመሲጦም፣ በዓል ፍራንኮ፣ በዓል ተመስገን ፀሃየ ተዋሳእቲ ኮይኖም እዮም ኣብኡ ከማን ካሜርኦም ኣቐሚጦም ምሳና እንዳተዋስኡ እዮም ክስታይ ኣቢሎም ማለት እዩ። ሕጂ ናይ ሞራል እዩ ነይሩ እቲ ስራሕ። ሕራይ፣ ከምዚ ንብሎ ዘለና እዛ ባሩድ 77 እታ ቀዳመይቲ ድሕሪ ናጽነት ብመልክዕ ፊልም ዝተሰርሐት እያ። ኣብ ኣመራርጻ ተዋሳእቲ ከም ናይ መጀመርያ ተመክሮ መጠን ከመይ ነይሩ? ነዚ ኩነታት እዚ ብልክዕ ኣብ ምንጽብራቕ ዘካየድኩሞ ጻዕሪ ከመይ ይመስል? እወ፣ ኣብታ ናይ መድረኽ ድራማታት መን እንታይ ኣበይናይ የድምዕ፣ ኣብኡ ተመዛዚንና ኢና። ድሕሪኡ እቶም ተዋሳእቲ ሕጂ ባዕለየ መሪጸዮም ማለት እዩ። ባዕለየ ክስቶ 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 ኢለ። ሕጂ ኣብኡ ስለ ዝረኣኽዎም፣ ድሓር ኣብቲ ልምምድ እውን ዝያዳ ክስትያት እንዳገበርና ስለ ዝመጻና፣ ኩሉ ኸዓ ነታ ዝተዋህቦ ብተወፋይነት ተብል ስለ ዝነበረ፣ ጸገም ኣይነበሮን። ናተይ ሕጂ እንታይ ነይራ፣ ኢዮብ ዝበሃል ኣሚቸ እዩ ነታ ናተይ ስራሕ ነይሩ፣ እታ ገመቹ ሰለቺ ኮይኑ። ሕጂ እቲ ግዜ ዳርጋ ኣዋርሕ እዩ ተመጢጡ። ሕጂ ኢዮብ ኣሚቸ እዩ፣ ጽቡቕ እዩ ደምጻ ናይ ባጦር ልክዕ ከምቲ ዘብሉና ዝነበሩ እዩ። ግን ኣብ መንጎ ተስፋ ቆሪጹ እቲ ግዜ ምስ ነውሐ ከቡኩር ጀሚሩ። ሕጂ ኣነ ክሽፍኖ ጀሚረ ነቲ ናቶም መታን ከዋስኦም ኢለ። ደሓር እንታይ ኢሎም ኩሎም እቶም እዞም መዋስእትና፣ "ቧ፣ ጽቡቕ ኣምጺእካያ ኣለኻ፣ ካብ ኢዮብ ኣይትሓምቕን ኢኻ፣ ቀጽላ" ገለ ኢሎም ምስ ኣበሉኒ፣ ሕጂ ናይ ጨነቀው እየ፣ ቦታ ብኮ ስለ ዝኾነና እየ ኣነ ኣትየያ። ዋ፣ ደሓር ኣነ ኸዓ ሓቂ ዘረባ ጥዑም ጥዑም ጥዒሙኒ ማለት እዩ። ቀጺለ። ሕራይ፣ ናይ መድረኽን ናይ ብፊልም ዝቕረጽ ድራማታትን ፍልልይ ኣለዎ። ከም ናይ መጀመርያ ተመክሮ መጠን ዘጋጥመኩም ዝነበረ ጸገማት ከመይ ትዝክሮ? እዋ፣ ብዙሕ ጸገማት ኣይነበረናን። ሕጂ ምስ መጀመርያና ምዃኑ ጠበንጃ ትደሊ፣ እንካ እዮም ዝብሉኻ። ዩኒፎርም ትደሊ፣ እንካ። ገዛ ደሊና ኣለና፣ ሃየ፣ ኩሉ እዩ ዝተሓባበረካ። ከምዚ ሕጂ ንዓ ወረቐት ጽሓፍ፣ ንዓ ብክስቶ ምጻእ፣ ንክስቶ ሓለቓ ኣፍቅዶ ዝበሃል ነገር ኣይነበረን። ሕጂ ከም ዝብለካ ድላይ ናት ማቴርያል፣ ዋላ እቲ ገዛ፣ ዋላ እቲ ገለ ጸገማት ኣይነበረናን። ኣብቲ እዋን እቲ ዳይሬክተር ስዉእ በረኸት ዮሃንስ እዩ። ንዕኡ ጥራይ ዲኹም ገዲፍኩምሉ ነይርኩም እቲ ዕማም ወይስ ከም ተዋሳእትን ንስኻ እውን ከም ደራሲ እውን ኣብኡ ትዋሳእ ነይርካ ኢኻ ኣብቲ ናይ ዳይሬክተር ስራሕ? ናይ ኩሉ ስራሕ እዩ ነይሩ። ሕጂ እቲ ሓደ ሰብ መደቡ ክፈልጥ ስለ ዘለዎ እንተዘይኮይኑ፣ ኩሉ እዩ፣ ኩሉ ዳይሬክተር፣ ኩሉ ተዋሳኣይ፣ ኩሉ እዩ ዝዋሳእ። እቶም ሰኣልቲ ከምዚኣ እንተገበርኩም ሕሸኩም፣ ከምዚኣ እያ ተድምዕ ብሉኻ፣ ከምኣ ትገብር። ተዋሳኣይ፣ ኩሎም እቶም ተዋሳእቲ ሓቂ ዘረባ፣ ዋላ በዓል ፋሲል፣ ዋላ በዓል ርግኣት፣ በዓል ወዲ ብርጅዋ፣ ኩሎም ንባዕሎምስ ዳይሬክተራት እዮም እቶም ተዋሳእቲ። ዋላ ካብ ዳዊት ጀሚርካ፣ ዳዊት እውን ደራሲ እዩ፣ ዳይሬክተር እዩ። ነቲ ምምዳብ ኢኻ፣ ክስቶ ናይ ከምዚ፣ ክስቶ ናይ ከምዚ ኢልካ ትምድቦ እምበር፣ ዳርጋ ናይ ሓባር ስራሕ፣ ሆይ ማርያም ሓግዝና ኢልካ እዩ ዝስራሕ ነይሩ ሽዑ። ከምዚ ኣነ ዝበልኳ ትኹን ዳይሬክተር እየ፣ ንዓይ ስምዑ፣ ኣነ ደራሲ እየ፣ በዚኣ ትኸዱ፣ ኣነ ሰኣላ እየ ኢልካ ብኸምኡ ኣይኮነን ዝኽየድ ነይሩ። ከም ዝበልናዮ ናይ ሓባር ስራሕ እዩ ነይሩ። ክንደይ ግዜ ወዲኣትልኩም እታ ፊልም ጀሚሩ ክሳብ ዝውዳእ? ናይ ስእሊ ካብ ሓደ ወርሒ ገለ ዝሓልፍ ኣይመስለንን። ምስ ኤዲት ኩሉ ኩሉስ ኣብ ውሽጢ ከም ዝከረን ኣብ ውሽጢ 3 ወርሒ ሲ ንምርኢት ዝበቕዐት ይመስለኒ፣ እቲ ግዜ ስለ ዝነውሐ እምበር። ሕራይ ተመስገን፣ ንስኻ ኣብቲ ቤት ማእሰርቲ ስለ ዝነበርካ ነቲ ዝነበረ ፍጻሜ ኢኻ ኣንጸባሪቕካዮ። ብወገንካ ከመይ ኣንጸባሪቖሞ ትብል? እወ፣ ሕጂ እቲ ኣብኡ ዝነበረ እዩ። እቲ ፍጻሜ ሲ ዋላ ከም ፊልም ኮይኑ ይቕረብ እምበር፣ ዋላ ዶኩሜንታሪ ኣይኹን እምበር፣ ልክዕ ንኣብነት እቲ መርመራ ልክዕ ከምታ ትገብሩና ዝነበሩ፣ ከምታ ዘሳቕዩና ዝነበሩ፣ ከምታ ዝሓቱና ዝነበሩ፣ እቲ ኩሉ ኣገባብ ኣመራምርኦም፣ ገለ በለ እዮም ኣተሓሕዝኦም፣ እቶም ኮታ እቲ ህይወት ሲ ንሱ እዩ። ዋላ ብተዋሳእቲ ብኣና ይቕረብ እምበር፣ ኣብኡ ዝተገብረ እዩ፣ ዝነበረ እዩ። ዋላ እቲ ባህርያት፣ ዋላ እቲ ገለ ኩሉ ከምኡ እዩ። ሕጂ ንኣብነት ንእግረ መንገዲ ክብለካ ሲ፣ እታ ፊልም ክትረአ ከላ፣ ኣብ ኢምፔሮ ሓደ እዋን ኮፍ ኢለ ነይረ። ሕጂ ክልተ ኣዋልድ ጥራይ ኮፍ ኢለን ይዛረባ። ሕጂ ኣብታ ናተይ እየን በጺሐን ይዛረባ። ባ፣ ክፉእ፣ ካበይ ከምጽኦሞ? እዚስ ናይ ብሓቂ ናቶም ክኸውን ኣለዎ፣ ኣምሓራይ ክኸውን ኣለዎ እምበር፣ እዚሲ ኢለን ዝዛረባ ነይረን። ሕጂ እንታይ ንምባል እየ፣ እወ መሲሉ ክኸውን ይኽእል፣ ልክዕ ሳ ኣምሲልና ክንከውን ንኽእል ኢና ኩሉና ካባይ ጀሚርካ፣ ግን ነቲ ዝነበረስ ኣንጸባሪቕና ክንከውን ንኽእል ኢና። ዳርጋ ኩሉ ህዝቢ ኤርትራ ከኣ ደይተኣሲሩ፣ ተጨፍጪፉ፣ ደየበለ እውን ጸበል ዘይጠዓመ እውን የለን። ብፍላይ ግን እንታይ እዩ ከም ጸላኢ ኮይኑ ዘርእዮ ጭካነ፣ ከም ንጹሕ ኤርትራዊ እውን ዝተሳቐየ ከኣ ኣሎ። ክልቲኡ ስምዒታት ናይ ብሓቂ ከምቲ ንስኻ ትደልዮ ዶ ኣንጸባሪቖሞ? እወ፣ ናይ ብሓቂ ዕጉብ እየ። እቲ ካልእ ፍሉይነት ናይዛ ፊልም እዚኣ ኣብ ቦታ ፍጻሜ ኢኹም ሰሪሕኩሞ። ዋ፣ ናይ ብሓቂ እሱ እዩ ኣብ ሙድ ዘእተወካ። ክገርመካ፣ ሽዑ እቲ ሸላታት ከለና ብሽምዓ ኣብቲ መንደቕ ሓንጢጥና ብመስማር ንጽሕፎ ነይሩ። ክሓልፍ እዩ፣ ኣጆኻ፣ ገለ ዝብል ሞራል ክስታይ እዩ። ዋላ ሰውራና ተዓዋቲ እዩ እንዳበልካ ብዙሕ ነገር ጭርሖታት ንጽሕፍ ነይርና፣ ዋላ ስማትና ዋላ ገለ ኣብኡ ጸኒሕና። እቲ ሸላታት ከም ዝነበሩ እየን ነይረን፣ ጥራይ ተለኽየን፣ እዚ ኖራ። እቲ ጽሕፈት ግን ተጓሕጒሑ ብስታይ ስለ ዝተጻሕፈ፣ ዋላ እቲ ንጽሕፎ ዝነበርና ጭርሖታት ኣብኡ እዩ ጸኒሕና፣ እቲ ቦታ። ሕጂ ናይ ብሓቂ ኣብ ሙድ የእትወካ እዩ ማለት እየ። እቲ ኩሉ እቲ ቦታ፣ ኣብቲ ቦታ ምዃኑስ ዓቢ ብልጫ እውን ነይርዎ እዩ። ዋላ እቲ ሰብ ናይ መርመራ፣ ዋላ እቲ መግረፊ፣ ዋላ እተን ሸላታት ብምሉአን ንሰን እየን ኣብኣ ኣብታ ቦታ እያ። ሕጂ ኣብ ሙድ የእትወካ እዩ፣ ንሱ ጽቡቕ ነገር እዩ ነይሩ። እቶም ኣብታ እዋን እቲኣ ዝነበርና፣ እቲ ንፈልጦ ሓቂ፣ ዝነበረ ሓቂ። ድሕሪ ናጽነት ኣብቲ ቤት ማእሰርቲ ዝነበርኩም ክንደይ ዝኾኑ ረኺብካ? ኣይ፣ በጻብዕ ዝቑጸሩ እዮም። ምኽንያቱ ስለምንታይ መሲልካ፣ ንሕና ኣብታ ክስታይ ዝኣተናላ፣ ኣብኡ ከለና፣ ሽዑ ንሰምበል ዝሓለፉ፣ ካብ ሰምበል ሽዑ ህዝባዊ ግንባር ዘውጽኣቶም ኣቢሎም እዮም። ሕጂ እቶም ኣብታ ሽዓ ዝነበርና እዋን ግን ውሑዳት ኢና፣ ከም ዝብለካ፣ እቶም ዝተረፍና ማለት እዩ፣ ኣጋጣሚ እባ ድሓር እኳ መሊኡ። ብዝኾነ ግን ብዙሓት ኣይረኸብኩን። ዝበዝሑ ከዓ ተረሺኖም እዮም እኮ። ደይ ኣጋጣሚ ከምዚ ካብ ብሱል ጥረ፣ ሕጂ እቲ ዕዳጋ ኣፈላለ እንዲ እቲ ናይ ክስታያት። ሽዑ ንሕና ኣብታ ንሕና ዝነበርናላ እዋን 3 ዓመት ወረቐት ይረኸብካ ኣይረኸብካ፣ እመን ኣይትእመን፣ እቲ ልዩ ጦር ፍርዲ ቤት ዝበሃል ፍሉይ ቤት ፍርዲ ኣብ ቃኘው ኢና ተፈሪድና። 3 ዓመት፣ 3 ዓመት፣ 3 ዓመት እያ ነይራ። ዓቢ ኹን ንእሽቶ ኹን ንረኸቦ ገለ ከምኡ እዩ። ደሓር ናትና ክስታይ ምስ ሓለፈ፣ ንኣብነት እዞም ዝጠቐስኩልካ በዓል ብርሃነ ገረመስቀል ዘለዎም፣ እቶም ብሓንሳእ ዝተረሸኑ ብጾት፣ ንሶም ሽዑ እቲ ዕዳጋ ቀያየር እዩ ናይ ደርጊ። ሽዑ ከዓ ንሶም ከዓ ሞት፣ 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 ዝተረኽቦ ዘይተረኽቦ፣ ዝኣመነ ዘይኣመነ ከዓ ሞት እዩ ነይሩ። ሕጂ ዳርጋ እቶም ዝወፃ ናብታ 3 ዓመት ገለ ገለ ብኡ ዝተኻረጅናስ ውሱናት ኢና። ገሊኣ ንወፃኢ ከይዳ፣ ገሊኣ ሜዳ ወፂኣ ተሰዊኣ። ዳርጋ ብዙሓት ኣይረኸብኩን፣ ውሱናት ኢና። ኣብ ሓቂ ዝተመርኮሰ ከምኡ ዓይነት ፊልምታት ናይ ምፍራይ ተኽእሎታት ወይ ተበግሶታት ወሲድካ ዶ ድሕሪኡ? እወ፣ ናይ ሕጂ እኳ ኣየበለን እምበር፣ እታ ናይ ልዩ ጦር ፍርዲ ቤት ብዛዕባኡ ሕጂ ይሓስብ እየ፣ ዋላ እውን ዝጸሓፍክዎ ኣሎ። ብጀክኡ ግን ዝሰራሕክዎ ፊልምታት ገለ እውን ኣሎ ማለት እዩ። ሕጂ ሓንቲ ንኣብነት፣ ሴፍን ዋልታን፣ መጉእ፣ ሕጹያት ሞት፣ ጓል ታፍላ ወይ ሓውሲ ሓደ፣ ብላታ ጉዕምቢር፣ ሓውሲ ክልተ ዝብላ ከምዚ ኮሜዲታት፣ እዛ ሴፍን ዋልታን ዝብለካ እኳ ብዛዕባ ናይ ሜዳ ናይ ቃልሲ ተንጸባርቕ እያ። ብጀካ ስርሒት ጎብየ ትብል እውን፣ እሳ እኮ ዓባይ ፊልም እያ፣ ካብ ባሩድ እውን ትንእስ ኣይኮነትን። ኣጋጣሚ እቲ ዝምወላ ደገ ስለ ዝኸደ እያ ኮፍ ኢላ እምበር፣ ዓባይ ፊልም እያ። ከምዚ ነፍሰ ምንኣድ ዘይኮነሲ፣ ጽብቕቲ ፊልም እያ። ብዛዕባ ኣብ ቃኘው ዝተፈጸመ ናይ ኣጽዋር ናይ ጸላኢ ንምዕናው ዝተኻየደ ስርሒት እያ ትገልጽ። ካብቶም ኣብኡ ዝተሳተፉ ማዚኒ ዝበሃል፣ ተወልደ ጸጋይ ዝበሃል፣ ካብቶም ኣብታ ስርሒት ዝነበሩ ዘዕለለኒ ኣብ ሜዳ ዝረኸብኮ ብጻይ እዩ። ሕጂ እሳ እውን ዓባይ ፊልም እያ፣ ስርሒት ጎብየ መዓልታ ትረአ ትኸውን። ብጀካ ኣብዚ ቀረባ እዋን እውን ፖሊስ ዝሰርሓ፣ እቲ ፖሊስ ትብል ዝደረስኩዋ ኣላ፣ ዋላ ባዕለይ እውን ዳይረክት ዝገበርኩዋ ናይ 4 ሰዓታት ዝኣክል፣ ንሳ እውን ብመዓልታ ትረአ ትኸውን። ዝተጻሕፈ ከኣ ኣሎ፣ ስክሪፕትስ እውን ኣለኒ። ስርሒት ስርኒሕ ዝብል፣ ከለኻን ከለካን ሞት፣ ግርምቢጥ፣ ገለ ዝብላ ጽሑፋት እውን ኣሎ። ብዝኾነ እቲ ምሕንጣጥሲ ዓዲ ይወዓልናን መዓልቱ ኣለዎ። እዛ ፊልም እዚኣ ምስ ተወደአት ክትርእያ ከሎኻ እንታይ ተቐጂሉካ ወይ ስምዒታትካ ከመይ ነይሩ ኣብቲ እዋን እቲ? እምባእ፣ ነቶም ብጾት እየ ዘኪረ። እቶም ብጾት፣ እቶም ሕድሪ ምሳና ተቐቢሩ ክተርፍ የብሉን፣ እዚ ታሪኽ እዚ፣ እዚ ግፍዒ እዚ ክፍለጥ ኣለዎ፣ ክቕበር የብሉን፣ ምሳና ክመውት የብሉን ዝብሉ ዝነበሩ ብጾት ንዓኣቶም እየ ዘኪረ። ምልስ ኢሎም ነዚ እንተ ዝርእይዎስ ኢለ ብልቢ እየ ድብለካ። ሕራይ እምበኣር ገዲም ተጋዳላይ ስነ ጥበበኛ ተመስገን ትኩእ፣ ተመስገን። ነዚ ክብሪ እዚ ዝሃብካኒ የቐንየለይ።